بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶና ከምቲ ኩላ ግዜ እነቕርቦ ናይ ተውሒድ እዩ። ኩላ ግዜ እውን እዛ ናይ ተውሒድ ኣርእስቲ እታ ዝዓበየት ፊቅሁል ኣክበር ትበሃል ንሳ እያ ኢልና። ምኽንያቱ እታ ዝዓበየት ራእሲ ማል ናትና ንጀና ተእትወና እዛ ጉዳይ ናይ ተውሒድ እያ ማለት እዩ። ነዓም፣ ኣዕማሉ ሳሊሓት ደረጃኻ ኩላ ግዜ ክብ የብለካ፣ ዙኑብ ወልመዓሲ ድማ ዘንብታት ተጌርካ እውን ኣብ ጀሃነም ኣእትዩ እውን ይቐጽዓካ ማለት እዩ። ላኪን ሙፍታሕ ቁልፊ ናይ ጀና እንታይ እዩ እንተ ደኣ ኢልካ፣ التوحيد، وهي لا إله إلا الله محمد رسول الله. ولذلك النبي عليه الصلاة والسلام ሰሓባ ብዙሕ ግዜ ይልእክዎም ነይሮም ናብ ዝተፈላለየ ቦታታት ዳዕዋ ንኽገብሩ። ወስያ ይህብዎም ነይሮም። እቲ መጀመርያ ፈለማ ዳዕዋ ትገብርሉ ኣብ ተውሒድ ይኹን። ولذلك ንሙዓዝ ብን ጀበል رضي الله عنه وأرضاه ንየመን ልኢኾሞ፣ إنك تأتي قوما من أهل الكتاب ኢሎሞ፣ እዞም ትኸዶም ዘለኻ ህዝቢ ኣህልል ኪታብ እዮም፣ ሰብ መጻሕፍቲ እዮም። فليكن أول ما تدعوهم إليه شهادة أن لا إله إلا الله። ኣብ ካሊእ ርዋያ ኣሎ إلى أن يوحدوا الله ዝብል። እታ መጀመርያ ፈለማ ዳዕዋ ትገብረሎም ናብታ ተውሒድ፣ ናብታ ላኢላሃ ኢለላህ ትኹን ኢሎሞ ነቢ ዓለይሂ ሰላቱ ወሰላም። فليكن أول ما تدعوهم إليه شهادة أن لا إله إلا الله، فإن هم أطاعوك፣ እዚኣ ሕራይ ኢሎም እንተ ደኣ ተማእዚዞምኻ፣ فأعلمهم أن الله افترض عليهم خمس صلوات في اليوم والليلة። ሕራይ ኢሎም እንተ ደኣ ተማእዚዞምኻ ነዛ ተውሒድ፣ ነዛ ላኢላሃ ኢለላህ ሙሓመድ ረሱሉላህ ኣብኣ እንተ ደኣ ኣትዮም፣ ብድሕሪኡ ሓሙሽተ ወቕቲ ኣብ ለይትን ቀትርን ድስገድ ፈርዲ ከም ደሎ ንገሮም ኢኻ ኢሎሞ። ኢዘን ቅድሚ ሰላት፣ ቅድሚ ዘካት እንታይ ቀዳምነት ዳዕዋ ንኽገብር ኣዚዞሞ ነቢ ዓለይሂ ሰላቱ ወሰላም? እዛ ናይ ተውሒድ ማለት እዩ። ወሊዛሊክ ኣብ ጉዳይ ናይ ተውሒድ ንሱ እቲ ዝዓበየ ምስ ረቢ እውን ቃል ንኣትወሉ መዓልታዊ ኣብ ሰላትና ኣላሁ ኣክበር ኢሉ ኣስላማይ ሰላቱ ምስ ጀመረ ሱረት ልፋቲሓ ይቐርእ። ኣብ ሱረት ልፋቲሓ ድማ إياك نعبد وإياك نستعين ንብል። ያ ረብ ንዓኻ ኢና ዒባዳ ንገብር። نعبد إياك እኳ። ላኪን ኣጸቢቕና ከነረጋግጽ እንታይ ኢልና? إياك نعبد ኢልና። وإياك نستعين، نستعين بك፣ ያዕኒ ብኣኻ ኢና ንሕገዝ። إياك نعبد وإياك نستعين። እዚ እንታይ ማለት እዩ? ሓገዝና፣ ደገፍና፣ ረድኤትና፣ ኩሉ ወሊ ናትና ንስኻ ኢኻ ማለት እዩ። እሞ ከምኡ እንተ ደኣ ኢልካ ድማ ረቢ ጥራሕ ንስኻ ኢኻ ዘለኻና፣ ዝጎድእ ዝጠቅም የለን እንተ ደኣ ኢልካ፣ እምበኣረይ ልብና ኩላ ግዜ ምዋሕድ እንተ ደኣ ኮይኑ፣ ፍርሒ ድማ ካብ ረቢ ጥራሕ ክፈርሕ ኣለዎ። ኣማ እቶም غير أهل الإيمان፣ ሰብ ኢማን ዘይኮኑ ግን ነቶም ሙእሚኒን ከምኡ እውን ሓታ ነቶም ኣንቢያ ከይተረፈ يخوفونهم بمعبوداتهم፣ በቲ ዒባዳ ዝገብርሉ፣ መሰለን ንኣስናም ዒባዳ ገብሩ እዮም፣ ንጣኦት ዒባዳ ገብሩ እዮም። እዞም ዒባዳ ንገብረሎም ንዕኦም እንተ ደኣ ደይተኣዚዝካ፣ ንዕኦም እንተ ደኣ ሕራይ ዘይልካዮም ስኒ የሕምሙኻ እዮም። ጥዕና፣ ውላድ ኣይትረክብን ኢኻ፣ ርዝቂ ትረክብን ኢኻ፣ ሰማይ እውን ማይ እውን ኣይሃርምን እዩ። ኢላ ንዕኦም ዒባዳ ክንገብር ኣለና። ንዕኦም እንተ ደኣ ዘይጌርካ ግን ክጎድኡኻ እዮም ይብሉ ነይሮም። ወሊዛሊክ ንሰይድና ሁድ እንታይ ከም ዝበልዎም ኣብ ዝሓለፈ ርኢና ኢና። እንታይ ኢሎሞም? إن نقول إلا اعتراك بعض آلهتنا بسوء። እዞም ዒባዳ ንሕና ንገብረሎም ንዕኦም ኣይትስገዱሎም ስለ ትብል ዘለኻ ንሶም ጎዲኦምኻ ኮኑ እዮም። እዚ ትዛረቦ ዘለኻ ናይ ጥዕና ኣይኮነን ኢሎም እንታይ ገይሮሞ ማለት እዮም? ወቂሶሞ። ሰይድና ሁድ ከ እንታይ ኢሎሞም ማለት እዮም? قال إني أشهد الله፣ إني أشهد الله፣ ንረቢ የመስክር ኣለኹ። واشهدوا፣ ንስኻትኩምን መስክሩ ኢኹም፣ أني بريء مما تشركون፣ ነዚ ዒባዳ ትገብርሉ ዘለኹም ካብኡ ኣነ በሪእ እየ፣ ዝጎድእ ተኾይኑ ይጉዳእ። من دونه فكيدوني جميعا ثم لا تنظرون ኢልዎም። በሉ እቶም ዒባዳ ትገብርሎም ወላ ንስኻትኩም ተኣኪብኩም ክትጎድኡ ትኽእሉ ተኾይንኩም ጉድኡኒ እስከኒ፣ كيدوني፣ ድላይኩም ውዲት እስከ ካይዱ ኢሎሞም። እዚ ተሓዲ ማለት እዩ። ክጎድኡ ይክእሉን እዮም ኢሉ። هذا من الإيمان ማለት እዩ። ኢዘን ንረቢ ገዲፍካ ዒባዳ ዝግበረሉ ኣይጎድእን እዩ ዝብል ኣብ ልብና እምነት ክህሉ ኣለዎ። ላላ ኣይትደልን ኢኻ እዚኣቶም ከይጎድኡኻ ገለ ኢልካ ኣብ ካሊእ ዓዲ ተቐቢሩ ደሎ፣ ኣብ ካሊእ ከምዚ፣ ያዕኒ ንዕኡ ዝልምንዎ፣ ንዕኦም እንተ ደኣ ገለ ተዛሪብካ ብዛዕባኦም ይሰምዑኻ እዮም። ንሶም ከምዚ ክጎድኡኻ እዮም ኢሉ ክሳብ ፍርሒ ናብ ልቢ ደቂ ሰባት ደእትዉ ኣለዎም። ላ ኣበደን። ብጀካ ረቢ ስብሓንሁ ወተዓላ ተዘይኮይኑ፣ እብኒ ኣደም ደዒፍ እዩ። ድሕሪ እዛ ገዛ እውን እንተ ደኣ ተኸዊሉ፣ ንዓኻ ክርእየካን ክሰምዓካን ኣይክእልን እዩ። ኩሉ ዝሰምዓካን ዝርእየካን ረቡና ዓዘ ወጀል እዩ። ወሊሃዛ ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ኣዚዝዎም እንታይ ክብሉ፣ ቁል ለን ዩሲበና ኢላ ማ ከተበ ላሁ ለና። ዝጎድእ ነገር የለን፣ ዘጋጥመና ነገር የለን፣ ኢላ ማ ከተበ ላሁ ለና። ብጀካ እታ ረቢ ዝኸተባ ተዘይኮይኑስ ካሊእ ዝጎድእ የለን። ወሊዛሊክ ብኣጅናን፣ ነዞም ኣጅናን እዚኣቶም እንተ ደኣ ዘይሓሪድካሎም ወይ ከምዚ ተዘይጌርካሎም ከሕምሙኻ እዮም፣ ናብ ውላድካ እውን ከምዚ ክገብሩኻ እዮም ኢሎም የፈራርሑ ማለት እዮም። ላ፣ ቁል ለን ዩሲበና ኢላ ማ ከተበ ላሁ ለና፣ ብጀካ እታ ረቢ ዝኸተበልና ተዘይኮይኑ ዝጎድእ የለን በል ኢኻ ተባሂሎም ኣነቢ ዓለይሂ ሰላቱ ወሰላም። ወሊዛሊክ፣ ምስዚ ባቡል ኸውፍ ፍርሒ ካብ ረቢ ስብሓንሁ ወተዓላ ጥራሕ እዩ ክኸውን ደሎ። እቶም ንኻሊእ ዒባዳ ዝገብሩ ካብቲ ዒባዳ ዝገብሩሉ ዘለዉ ካብኡ ክትፈርሕ የብልካን ዝብል ኣርእስቲ ንዑ ኢና፣ ክልተ ግዜ ወይ ሰለስተ ግዜ ዝኸውን ፕሮግራማት ርኢና ማለት እዩ። ኣብዚ ናይ ሎሚ እውን ሓዲስ ኣለና፣ ሓዲስ ኣቢ ሰዒድ መርፉዓን። እንታይ ዝብል ኣሎ? ኢነ ሚን ዳዕፊ ልየቂን ኣን ቱርዲ ናስ ቢሰኸጢላህ። ሓደ ካብቲ ድኽመት ናይ የቂን፣ የቂን እቲ ዝለዓለ ፍልጠት ማለት እዩ። እቲ ዝለዓለ ኢማን የቂን እዩ። ካብቲ የቂን ምጉዳል፣ ካብ ኢማን ምጉዳል ስኒ ሓደ እንታይ እዩ? ኣን ቱርዲ ናስ ቢሰኸጢላህ። ንደቂ ሰባት ተሐጉስ ንረቢ ኣቆጢዕካ ማለት እዩ። ንደቂ ሰባት ዝበሉኻ ወይ ዒባደት ገይሩላህ ኢሎምኻ፣ ወይ ንዓብዚ ሕረድ ኢሎምኻ፣ ወይ ነዚ ለምኖ ኢኻ ኢሎምኻ፣ ወይ ነዚ ስጁድ ግበረሉ ኢኻ ኢሎምኻ፣ ንዕኦም ከተሐጉስ ኢልካ ንረቢ ከተቁጥዕ፣ እዚ ዳዕፍ ልኢማን እዩ፣ ዳዕፍ ልየቂን እዩ። ኢነ ሚን ዳዕፍ ልየቂን ኣን ቱርዲ ናስ ቢሰኸጢላህ ወኣን ተሕመደሁም ዓላ ሪዝቂላህ ወኣን ተዙመሁም ዓላ ማ ለም ዩእቲከ ላህ። ኢንሻኣላህ ትንታኒኡ ክንርኢ ኢና ማለት እዩ። ኣን ቱርዲ ናስ ቢሰኸጢላህ ማለት ሃዛ ሚን ዳዕፊ ልየቂን እዩ። ካብቲ የቂን ናትካ እንተ ደኣ ጎዲሉ፣ ቱርዲ ናስ ቢሰኸጢላህ፣ ንደቂ ሰባት ኣሐጒስካ ንረቢ ተቆጥዕ ማለት እዩ። ወሃዛ መሰል ማ ዙኪረ ፊል ኣያ፣ ጀዓለ ፊትነተ ናሲ ከዓዛቢላህ። እንታይ ኢኻ ትፈርሕ ዘለኻ ማለት እዩ? ኣክንዲ እቲ ዓዛብ ናይ ረቢ ዓብይ ምዃኑ ፈሊጥካ ናይ ረቢ ክንዲ ትፈርሕ፣ ነቲ ናታቶም ፊትና ከም ከዓዛቢላህ ትገብሮ ኣለኻ ማለት እዩ። ፈመን ኣርደ ናስ ቢማ ዩስኺጡ ላህ ኢዛ ጠለቡ ሚንሁ ዛሊከ ኢርዳኣን ሊናስ ቢማ ዩስኺጡ ላህ ሚነል ሙኻለፋት ወልመዓሲ ፈሃዛ ሚን ዳዕፊ ልየቂን። እቲ ንረቢ ዘቆጥዕ ወይ ዒባዳ ሊገይሪላህ ድዩ ወይ ምሕራድ ንዘይረቢ ድዩ ወይ ስጁድ ንዘይረቢ ድዩ ኢሎምኻ፣ ወይ ድማ ከምዚኣ ቁርባን ግበር ኢኻ ንረቢ ገዲፍካ ናብዞም ኣጅናን ኢሎምኻ፣ ሕራይ ኢልካ እዚ ንዓቶም እንተ ደኣ ተኣዚዝካ፣ ሃዛ ሚን ዳዕፍ ኣልኢማን፣ ሚን ዳዕፍ ልየቂን እዩ ማለት እዩ። ሊኣነሁ ለው ካነ የቂነን ቀውየን ለካነ ልዓክስ። ኢማን ናይ ብሓቂ ዘለዎ ተዝኸውን ላ ኣይገብርን እየ ምበለ ነይሩ ማለት እዩ። ፈካነ ዩርዲ ላህ ስብሓነሁ ወተዓላ ቢሰኸጢ ናስ፣ ኣንጻሩ እውን ምኾንካ፣ ንዕኦም ኣቆጢዕካ ንረቢ መሐጎስካ ነይርካ። ወኣን ተሕመደሁም ዓላ ሪዝቂላህ ኢሉ። እንታይ ማለት እዩ? ኣይ ምን ዳዕፊ ልየቂን፣ ካብቲ ናይ ኢማን ጉድለት ስኒ፣ ኣን ተሕመደ ናስ ዓላ ሪዝቂላህ። ረብል ዓለሚን እዩ ርዝቂ ዝህብ፣ ረብል ዓለሚን እዩ ጥዕና ዝህብ፣ ረብል ዓለሚን እዩ ሽሻይ ዝህብ። እስኻ ግን ሰበብ ዝገበሮም ሰባት ኣለዉ፣ ነቶም ሰበብ ዝገበሩ ንዖም ኣመስጊንካ ንረቢ ምስጋና ትርስዕ ማለት እዩ። ኢዛ ጃኣካ ሪዝቁን ወጃኣካ ኸይሩን ተንሲቡ ሃዛ ኢለ ናስ፣ ንደቂ ሰባት ከም ናታቶም ጌርካ ንዖም ጥራሕ ተመስግን ማለት እዩ። ተሕመደሁም ዓላ ሪዝቂላህ ወተሕመደሁም ዓለይሂ መዓ ኣነ ሪዝቁ ሚነላህ፣ ርዝቂ ካብ መን እዩ? ካብ ረቢ። ፈልዋጅብ ኣን ተሕመደላህ፣ እቲ ግቡእ ክኸውን ዝነበሮ ኣልሓምዱሊላህ ኢልካ ንረቢ ከተመስግን። ኣን لا أن تحمد الناس፣ ንደቂ ሰባት ጥራሕ ከተመስግን ንረቢ ክትርስዕ፣ እዚ من ضعف اليقين እዩ። إنما تحمد الله عز وجل لأنه هو الرازق፣ ረቢ ርዝቂ ዝህብ ንሱ እዩ፣ ንረቢ ኢኻ ከተመስግን ዝግብኣካ። وإذا كان لأحد من الناس፣ እወ ገለ ሰባት እውን ገለ ሰበብ እንተ ደኣ ኮይኖምኻ في هذا الرزق فإن هذا المتسبب يشكر፣ ሰበብ ስለ ዝኾነ ንዑ እውን ተመስግኖ የቐንየለይ ኢልካ ኣለኻ፣ شكرا ኢልካዮ ኣለኻ። ላኪን እቲ ብሓቂ ድምስገን ግን ኣልሓምዱሊላህ ረቢ ሰበብ ገይርዎ እዩ እዚ ሂቡካ ደሎ ማለት እዩ። إذن ነቲ مسبب الأسباب وهو الله عز وجل ንዑ ኢኻ ዝያዳ ከተመስግን ደለካ ማለት እዩ። እዚ ረበል ዓለሚን ሰበብ ገይሩልካ ኣሎ፣ ነዓም ሰበብ ከኣ ስለ ዝኾነ ተመስግኖ፣ ላኪን እቲ ዝዓበየ ምስጋና ንረቢ እዩ ክኸውን ደሎ። من لا يشكر الناس لا يشكر الله እውን ኢሎም እዮም ነቢ ዓለይሂ ሰላቱ ወሰላም። ንሰባት ደየመስግን እንተ ደኣ ኮይኑ ንረቢ እውን ኣየመስግንን እዩ ኢሎም። ነዓም፣ ላኪን ካብቲ ضعف اليقين እቲ ርዝቂ ዝህብ፣ እቲ ሽሻይ ዝህብ ኩሉ ረቢ እንከሎ ናይ ረቢ ረሲዕካ ንሰባት ጥራሕ ከምዚኣ ዝገበረለይ፣ ከምዚኣ ዘበለይ፣ بعد الله عز وجل በል ኢኻ። ድሕሪ ረቢ እወ ሓጊዙኒ። ትሕቲ ረቢ እውን ደይኮነ፣ ላ፣ ድሕሪ ረቢ፣ ድሕሪ ረቢ ሓጋዚ ኮይኑካ ኣሎ ማለት እዩ። ولذلك እንተ ደኣ ጽቡቕ ገይሩልካ ሓጊዙካ እውን፣ من صنع إليكم معروفا فكافئوه ኢሎም ነቢ ዓለይሂ ሰላቱ ወሰላም። ጽቡቕ ዝገበረልኩም ብጽቡቕ ፍደይዎ ኢኹም። ጽቡቕ እውን ክትገብርሉ እንተ ደኣ ዘይክእልኩምን فادعوا له بالخير፣ ዱዓ ትገብረሉ ማለት እዩ። እዚ ሓደ ካብቲ ضعف اليقين፣ ምስጋና ናይ ረቢ ምርሳዕ ማለት እዩ። ዝያዳ ኩላ ግዜ ኣልሓምዱሊላህ ኢልካ ርዝቂ ክመጸካ ከሎ ንረቢ ኢኻ ከተመስግን ደለካ። وأن تذمهم على ما لم يؤتك الله፣ እንተ ደኣ ገለ ዘይረኺቡ ድማ ካብቲ ደዒፍ እንተ ደኣ ኮይኑ የቂን ናቱ ድማ ንሰባት ይወቅስ ማለት እዩ። يعني إذا سعيت تطلب شيئا محبوبا من أمور الدنيا ولم يحصل لك፣ ሓደ ነገር ደሊኻዮ ብዙሕ ጽዒርካ ኣቢልካ እንተ ደኣ ዘይረኺብካዮ፣ فلا تندم ولا تذم الناس፣ ንሰባት እከለ እኮ እዩ ከምዚ ገይሩኒ፣ እከለ ከምዚ ስለ ዝገበረ እኮ እዩ ዘይረኸብክዋ ዘለኹ ኢልካ ንሰባት ኣይትውቀስ ኢኻ። ላ፣ ረቢ ይቀደሮን ረቢ ይከተቦን ኢልካ ናብ ረቢ ኢኻ ክትገድፎ ደለካ። لأن هذا بيد الله، لأن ኩሉ ነገር ኣብ ኢድ ረቢ እዩ ዘሎ ማለት እዩ። لو شاء الله لحصل لك፣ ወላ ሰባት እውን ክኸልኡኻ ደልዮም ጽዒሮም ነይሮም ተዝኾኑ፣ ረቢ ቀዲሩልካ ነይሩ ተዝኸውን፣ ረቢ ጽሒፉልካ ነይሩ ተዝኸውን፣ ምረኸብካዮ ነይርካ ማለት እዩ። ወላ እውን ሰባት እውን ተኣኪቦም መጺኦም ክጠቕሙኻ እውን እንተ ደኣ ደልዮም እውን ክጠቕሙኻ ኣይክእሉን እዮም እንተ ደኣ ረቢ ዘይከተበልካ። ስለዚ ካብቲ ضعف ናይ የቂን ገለገለ ሰብ ኣሎ ማለት እዩ። እንተ ደኣ ገለ ነገር ረኺቡ ሙሉእ መዓልቲ እገለ እኮ እዩ ከምዚ ገይሩለይ ኢሉ ንሰብ የመስግን፣ ንረቢ ምስጋና ግን ይርስዕ ማለት እዩ። ሓደ ነገር እውን እንተ ደኣ ዘይረኸቦ ማለት እዩ፣ ኻላስ የንጸርጽር ማለት እዩ። እንታይ ይብል? እስኻ እኮ ኢኻ ከምዚ ጌርካኒ እምበር እዚ እኮ ምኾነ ነይሩ ይብል። ላ፣ ኣስላማይ ሙእሚን እንተኾይኑ ረቢ ኣይቀደሮን፣ ረቢ ከተቦን ኢኻ ክትብል ደለካ። ኩላ ግዜ ናብ ረቢ ኢኻ ትገድፎ። ክገብረልካ ኢሉ ነይሩ እንተኸውን፣ ንያ ገይሩ ጽዒሩ ተዝኸውን ክገብረልካ ኣይክእልን እዩ ሰብ። لأن الله عز وجل እንተ ደኣ ዘይወዲእዎ ማለት እዩ። ولذلك እንታይ ዝብል ኣሎ? إن رزق الله لا يجره حرص حريص ولا يرده كراهية كاره። ርዝቂ ናይ ረቢ ስኒ ናትካ ምህንጣይ፣ ናትካ ጻዕሪ ደምጾ ኣይኮነን ነቲ ርዝቂ ናይ ረቢ። إن رزق الله لا يجره حرص حريص። ናትካ ጻዕርን ምጉያይን ንሱ ኣይኮነን፣ ረቢ ስለ ዝኸተቦ እዩ። እወ ጻዓር ኢኻ፣ ጉየይ ኢኻ፣ ላዕልን ታሕትን በል ኢኻ፣ ላኪን ክትኣምን ኣለካ፣ እዚ ናተይ ጻዕሪ ኣይኮነን ክትብል ኣለካ። እንታይ ደኣ ንረቢ ስለ ዝኸተቦ እዩ። ولا يرده كراهية كاره። ሓንሳብ ሓንሳብ እውን ወላ ሰኒፍካ እንከለኻ እውን ይመጸካ እዩ እቲ ርዝቂ ናይ ረቢ ማለት እዩ። ወይ እውን ክኽልክሉኻ እውን እንተደልዮም እውን ክኽልክልዎ ኣይክእሉን እዮም፣ ረበል ዓለሚን እንተ ደኣ ደልይዎ ኮይኑ ማለት እዩ። إذن ولا يرده كراهية كاره لو أراد الله لك شيئا فلو اجتمع أهل الأرض أن يمنعوه لم يستطيعوا። ረቢ ዝኸተበልካ እንድሕር ኮይና፣ ወላ ኩሉ ህዝቢ ተኣኪቡ ኣይንህቦን ኢና እንተ ደኣ ኢሎም፣ ክትመጸካ እታ ርዝቂ ረቢ ዝኸተበልካ ማለት እዩ። ولذلك النبي عليه الصلاة والسلام እንታይ ኢሎሞ ንእብኒ ዓባስ ገና ብንእሽትኡ እንከሎ፣ واعلم ኢሎሞ፣ أن الناس لو اجتمعوا على أن ينفعوك بشيء፣ ኩሎም ደቂ ሰባት እንተ ዝእከቡ ነይሮም ንዓኻ ክጠቕሙኻ ኢሎም፣ لم ينفعوك፣ ክጠቕሙኻ ኣይክእሉን እዮም፣ إلا بشيء قد كتبه الله لك። እታ ረቢ ዝኸተባ ተዘይኮይኑስ ኩሎም ተኣኪቦም ንዓኻ ክጠቕሙኻ ኢሎም ክጠቕሙኻ ኣይክእሉን እዮም። ወለው እጅተመዑ ዓላ ኣን የድሩካ፣ ኩሉ ህዝቢ እውን ተኣኪቡ ኩላቶም እውን ንዓኻ ሕማቕ ክገብሩኻ ኢሎም፣ ወለው እጅተመዑ ዓላ ኣን የድሩካ ለም የድሩካ፣ ክጎድኡኻ ኣይክእሉን እዮም። ኢላ ብሸይእን ቀድ ከተበሁ ላሁ ዓለይክ፣ እታ ረቢ ዝኸተባ ተዘይኮይኑ። ኢዘን ዓልቅ ቀልበካ ቢላህ፣ ልብኻ ኩላ ግዜ ምስ ረቢ ጥራሕ ግበሮ ኢኻ። ምኽንያቱ ረቢ እዩ ዝውድኦ። ንሰባት እውን ጽቡቕ ተገይሮምልካ ኣመስግን ኢኻ። ደየመስግን እውን ጽቡቕ ኣይኮነ። ያኒ ኣነቢ ዓለይሂ ሰላቱ ወሰላም ንሰባት ደየመስግን እንተኾይኑ እውን ንረቢ ኣየመስግንን እዩ ኢሎም እዮም። ኣመስግን ኢኻ ንረቢ። ላኪን የቂን ይሃለኻ፣ ሙሉእ ምትእምማን ይሃለኻ፣ ረቢ እዩ ደልይዎ፣ ረቢ ዝወድኦ እዩ መጺኒ ደሎ በል ኢኻ። ዓልቅ ቀልበክ ቢላህ፣ ምስ ረቢ ጥራሕ ይኹን ልብኻ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወመን የተቂላሃ የጅዓል ለሁ መኽረጃ፣ ንረቢ ዝፈርሐ ረቢ መዋጽእ ክገብረሉ እዩ። ወመን የተቂላሃ የጅዓል ለሁ መኽረጃ ወየርዙቅሁ ሚን ሓይሱ ላ የሕተሲብ፣ ብዘይ ሓሰብካዮ ድማኒ ረብል ዓለሚን ርዝቅኻ ከምጽኣልካ እዩ። ወመን የተወከል ዓለላህ ፈሁወ ሓስቡሁ። በስ እንታይ ኩን ኢኻ? ሙተወኪል ዓለላህ። ናብ ረቢ እንተ ደኣ ትውከል ኮይንካ ረብል ዓለሚን ክኣኽለልካ እዩ ማለት እዩ። ወሃዛ ሁወ ሓቂቀት ተውሒድ። ናይ ብሓቂ ተውሒድ ዝበሃል እንታይ እዩ እንተ ደኣ ኢልካ እዚ እዩ ማለት እዩ። ተዓሉቅ ልቀልቢ ቢላህ፣ ናብ ረቢ ጥራሕ ክትጽጋዕ፣ ናብ ረቢ ጥራሕ ልብኻ ክንጥልጠል ኣለዎ ማለት እዩ። ኣን የኩነ ልዓብዱ ሙዕተሚደን ዓለላህ ወሙተወኪለን ዓለይሂ፣ ዓለላህ፣ ናብ ረቢ ክውከል ኣለዎ ሓደ ባርያ ናይ ረቢ። ወየዕተቂድ ኣነ ናስ ሙጀረድ ኣስባብ፣ ሰብ እኮኒ ሰበብ ጥራሕ እዩ ዝኾነካ ደሎ፣ ምኽንያት እዩ እምበሪ፣ ንምኽንያት እዩ። ሓኪም መጺኡ እዚ ኩሉ ኦፐሬሽን ገይሩልካ፣ ገለ ገይሩልካ፣ ኩሉ ነገራት ፈቲኑ ኣሎ፣ እዎ ጽቡቕ ፈቲኑልካ ኣሎ፣ ገይሩልካ ኣሎ። ላኪን ረቢ ምስ ወድኦ ሽዑ እዩ እቲ ዝውዳእ ማለት እዩ። እምበር ናቱ መንፋዕቲ ናቱ ክእለት ኣይኮነን። ረቢ ሽፋእ እንተ ደኣ ከቲቡልካ ክትሓዊ ኢኻ። እቲ ዝበለጸ እቲ ንፉዕ ዝበሃል ዶክተር መጺኡ ኩሉ ገይሩልካ ከሎ፣ እቲ ዝግባእ ኣቐሚጡልካ ገይሩልካ እንከሎ ጥዕና ኣይረኸብካን። ኻላስ ኣነ እቲ ክገብሮ ዝግብኣኒ ገይረልካ እብለካ። ላኪን እታ ሽፋእ ካብ መን እያ? ካብ ረቢ እያ። ኢዘን ወየዕተቂድ ኣነ ናስ ሙጀረድ ኣስባብ፣ ደቂ ሰባት ኣስባብ እዮም፣ ንስኻ ድማ ሰበብ ክትገብር ድማ ተኣዚዝካ ኢኻ። ኣነ ይሕከምን እየ ክትብል የብልካን። እንተ ደኣ ዘይተሓኪምካ እውን ኣነ ሙተወክል እየ እንተ ደኣ ኢልካ፣ እዚ ቅኑዕ ኣይኮነን ማለት እዩ። ላ፣ እስኻ ኩሉ ነገር ናይ ኣዱንያ ኣስባብ ግበር ኢኻ፣ ጻዕርታት ግበር ኢኻ፣ ላኪን ልብኻ ምስ መን ይኹን? ምስ ረቢ ማለት እዩ። ወልኣስባብ ኢንሻ ኣላሁ ነፈዐት ወኢንሻ ለም ተንፋዕ። እተን ሰበብ እኮኒ ረቢ ተደልይዎ ትኸውን እያ፣ ረቢ ተደይደልይዎ ድማ ኣይትኸውን እያ። ፈላ የጅዓል ልሓምድ ወዘም ሊናስ፣ ምስጋናን ወቐሳን ንደቂ ሰባት ኣይትግበሮ ኢኻ። ወኢነማ የጅዓሉ ልሓምዱ ሊላህ፣ ምስጋና ንረቢ ግበሮ፣ ኣልሓምዱሊላህ በል። ወኢዛ ለም ያሕሱል ለሁ መጥሉብሁ፣ እንተ ደኣ እታ ትደልያን ትሃርፋን ዝነበርካ ድማ እንተ ደኣ ዘይረኺብካያ ድማኒ፣ ፈልየስብር፣ ሰብሪ ግበር ኢኻ። ፍለጥ ኢኻ ድማኒ፣ እዚ ረቢ ቀዲርዎ በል ኢኻ። ዘይረኸብክዋ ዘለኹ እውን ኣይትጠቕመንን ትኸውን። ኩሉ ይጠቕመኒ እዩ ዝበልካዮ እኮ ይጠቕመካ ማለት ኣይኮነን። ይጠቕመኒ እዩ ዝበልካዮ እውን እኮ ጎዳኢ ክኾነካ ይኽእል እዩ ማለት እዩ። ወለይሰ ማዕና ዛሊከ ኣነ ልኢንሳን ላ ያሕሪስ ዓላ ጠለብ ልኸይር፣ ላ፣ ያዕኒ ናብ ኸይር ኣይትጓየ ማለት ኣይኮነን። ወይ ናብ ናይ ኣዱንያ እውን ኣይትጓየ ማለት ኣይኮነን። ንኩሉ ጻዕሪ ግበረሉ ኢኻ። ናይ ብሓቂ ክትጽዕር ኣለካ። እሕርስ ዓላ ማ የንፋዑክ ኢሎም ነቢ ዓለይሂ ሰላቱ ወሰላም። እቲ ዝጠቕመኒ እዩ ትብሎ ተኾይንካ፣ ናብቲ ዝጠቕመካ ሓሪስ ኩን ኢኻ፣ ጻዓረኛ ኩን ኢኻ። ወስተዒን ቢላህ፣ ግን ብረቢ ተሓገዝ ኢኻ። ፈጀምዐ በይነ ልኣምረይን፣ እሕርስ ዓላ ማ የንፋዑክ ኢሎም፣ ንዝጠቕመካ ተጓየይ፣ ሓልዎ ኢኻ። ወስተዒን ቢላህ፣ ናብ ረቢ ድማ ተሓገዝ ኢኻ። ምኽንያቱ ናብ ሓይልኻ ጥራሕ ኣይትመርኮስ። ኢዘን ኣልሕርሱ ወልእስቲዓነ፣ ፈልሕርሱ ለይሰ መዝሙመን ወኢነመ ልመዝሙም ኣልእዕትማዱ ዓለ ልሕርስ። እቲ ዝገበርክዎ ንሱ እዩ ዝውድኦ ኣይትበል ኢኻ ማለት እዩ። ኢዘን እዛ ሓዲስ እዚኣ ምሰይነይቲ ኣያ ኣተሓሒዞም ጠቒሶማ ማለት እዮም። ምስታ ኣብ ሱረት ልዓንከቡት ደላ፣ ወሚነ ናሲ መን የቁሉ ኣመና ቢላህ ፈኢዛ ኡዝየ ፊላሂ ጀዓለ ፊትነተ ናሲ ከዓዛቢላህ ትብል ደላ፣ ምስኣ ኣተሓሒዞም ዘኪሮማ ማለት እዮም። እንታይ ማለት እዩ? የቂን ናትካ፣ ዕልሚ ናትካ፣ ፍልጠት ናትካ ኣብቲ ዝለዓለ ክበጽሕ ኣለዎ። እንታይ ከብጽሓካ ኣለዎ? ኩሉ ዘጋጥመኒ ረበል ዓለሚን ዝኸተቦ እዩ። ኩሉ ካባይ ተፈልዩኒ ዘሎ፣ እቲ ዝደለኽዎ እውን ዘይረኸብክዎ ዘለኹ እውን ረበል ዓለሚን ስለ ዘይጸሓፎ ስለ ዘይወሰኖ እዩ ክትብል ኣለካ ማለት እዩ። ኢዘን፣ ኩላ ግዜ ፍርሕኻ ይኹን ተስፋኻ ይኹን ካብ ረቢ ስብሓነሁ ወተዓላ ጥራሕ ክኸውን ኣለዎ ማለት እዩ። ከምኡ እውን ሓዲስ ዓኢሻ ረዲየላሁ ዓንሃ እንታይ ዝብል ኣሎ? ረሱል ዓለይሂ ሰላቱ ወሰላም ከምዚ ኢሎም፣ መን ኢልተመሰ ሪዳላህ ቢሰኸጢ ናስ ረዲየላሁ ዓንሁ ወኣርዳ ዓንሁ ናስ። እንተ ደኣ ሓደ ሰብ ፍቶት ናይ ረቢ ኣቐዲሙ ካብ ፍቶት ናይ ደቂ ሰባት፣ ረብል ዓለሚን ይፈትወሉ፣ ደቂ ሰባት እውን ከም ዝፈትውዎ ይገብሮ ማለት እዩ። ወመን ኢልተመሰ ሪዳ ናስ ቢሰኸጢላህ፣ ንረቢ ኣቆጢዑ ፍቶት ናይ ደቂ ሰባት ዝደለየ ድማኒ፣ ሰኺጠ ላሁ ዓለይሂ፣ ረብል ዓለሚን ይቁጠዓሉ፣ ወኣስኸጠ ዓለይሂ ናስ፣ ደቂ ሰባት እውን ከም ዝቁጥዕሉ ይገብሮ። ኢዘን እቲ እስኻ ክትገብሮ ዘለካ ሪዳ ላህ፣ ናይ ረቢ ሪዳ ንዕኡ ኢኻ ክትጽዕር ዘለካ ማለት እዩ። እዚ ሓዲስ እዚ ስትና ዓኢሻ እየን፣ ንሙዓውያ ስኒ ወሊ ሓላፍነት ምስ ሓዘ ደብዳቤ ጽሒፉለን፣ ነሲሓ ምኽሪ እንዶ ሃባኒ ኢሉ ናብ ስትና ዓኢሻ። ጠብዓን ካብተን ዓበይቲ ዑለማእ ዝበሃሉ ዕልሚ ዘለዎም ስትና ዓኢሻ እየን ነይረን። ከምኡ ኢሉ ወስያ ምስ ጠለበ፣ ስትና ዓኢሻ ድማ ረሱል ዓለይሂ ሰላቱ ወሰላም ከምዚ ክብሉ ሰሚዐዮም፣ መን ኢልተመሰ ሪዳላህ ቢሰኸጢ ናስ፣ መን ኢልተመሰ ሪዳላህ ቢሰኸጢ ናስ ረዲየላሁ ዓንሁ ወኣርዳ ዓንሁ ናስ፣ ወመን ኢልተመሰ ሪዳ ናስ ቢሰኸጢላህ ሰኺጠላሁ ዓለይሂ ወኣስኸጠ ዓለይሂ ናስ ትብል እዚኣ ልኢኸናሉ። እዚኣ ዓባይ መምርሒት እያ ማለት እዩ። ጥራሕ ንሓላፍነት ዘለዎ ዘይኮነ ንኹሉ ማለት እዩ። ኩሉ፣ ያዕኒ ሪዳ ናይ ረቢ ዝደሊ፣ ፍቶት ናይ ረቢ ዝደሊ ዝኾነ ንደቂ ሰባት ከሐጉስ ኢሉ ኣብቲ ረቢ ዘቆጥዕ ክወድቕ የብሉን ማለት እዩ። ኣነ ልኢንሳን ዩቀዲሙ ኸሽየተ ላህ ዓላ ኸሽየቲ ናስ። ፍርሒ ናይ ረቢ መጀመርያ ከተቐድም ኣለካ ካብ ፍርሒ ናይ ደቂ ሰባት። ወዩቀዲሙ ሪዳ ላህ፣ ሪዳ ናይ ረቢ፣ ፍቶት ናይ ረቢ ድማ ከተቐድም ኣለካ ዓላ ሪዳ ናስ፣ ካብ ፍቶት ናይ ደቂ ሰባት። ፈኢዛ እጅተመዐት ሃዚህ ልኣያ ወሃዚህ ልኣሓዲስ፣ እዚ ሓዲስ እዚ ምስቲ ዝሓለፈ ኣያት ኩሉ እንተ ደኣ ብሓንሳብ ኣዋህሊልና ርኢናዮ፣ ደለት ዓላ ኣነ ልኸውፍ ዒባዳ፣ ፍርሒ ዒባዳ ምዃኑ ማለት እዩ። የጅብ ኢፍራዱ ላሂ ተዓላ ቢሃ፣ ንረቢ ስብሓን ወተዓላ ጥራሕ ዝያዳ ክንፈርሕ ከም ዘለና። ወናዕኒ ቢልኸውፍ ኣነውዕ ልኣወል ኣለዚ ሁወ ኸውፍ ልዒባዳ፣ ኣልኸውፍ ኣለዚ የተረተቡ ዓለይሂ ኣልዓመሉ ቢጣዓቲላህ ወተርክ ማዕስያ። ኸውፍ ክንብል ከለና፣ ፍርሒ ክንብል እንከለና፣ ኸውፍ ስር ማለት እዩ። ዝጠቅም ዝጎድእ ብጀካ ረቢ የለን። እቶም ያዕኒ ሙዋሒዲን ዘይኮኑ፣ ኣብ ተውሒድ ጉድለት ዘለዎም ወይ ድማ ኣብ ሽርክ ዝወደቑ ሰባት ግን፣ እቶም ማዕቡዳት ወይ እቶም ዒባዳ ዝግበረሎም እንተ ደኣ ዘይሓሪድካሎም ወይ ናብኣቶም ቁርባን እንተ ደኣ ዘይጌርካ ይጎድኡኻ እዮም ዝብል እምነት ዘለዎም፣ ካብዚ ክትርሕቕ ኣለካ። መኻፈተ ላሂ ዓዘ ወጀል ኣብ ልብኻ ክህልው ኣለዎ። እዚ ኣሓዲስ እዚ፣ እዚ ሪዳ ላህ፣ ፍቶት ናይ ረቢ ከተቐድም ኣለካ ካብ ፍቶት ናይ ደቂ ሰባት ድብል፣ ከምኡ እውን፣ ወዓላ ላሂ ፈተወከሉ ኢን ኩንቱም ሙእሚኒን ትብል ደላ፣ ከምኡ እውን ፈላ ተኻፉሁም ወኻፉኒ ዝብል ኣብ ሱረት ኣል ዕምራን ደሎ፣ ኣብ ሱረት ኣልዓንከቡት ደሎ፣ እዚ ኩሉ እዚ ንሪኦ ዝነበርና ናብ ምንታይ እዩ ድሕብር ደሎ እንተ ደኣ ኢልካ፣ ኩላ ግዜ እቲ መኻፈተ ላህ፣ እቲ ፍርሒ ናይ ረቢ፣ እቲ ዝለዓለ ካብ ረቢ ክኸውን ኣለዎ። ረቢ እዩ ኩሉ ነገራት ዝውድኦ ዝብል ፍርሒ ናይ ረቢ እንተ ደኣ ኣሎ ኮይኑ ኣብ ልብኻ፣ ረበል ዓለሚን ንሱ ሓላዊኻን ክኣኽለልካን እዩ ማለት እዩ። ወሊዛሊክ እዛ ሓዲስ እዚኣ እውን ኢና ሚን ዳዕፊ ልየቂን ኣን ቱርዲ ናስ ቢሰኸጢላህ ክብል ከሎ፣ ዳዕፊ ልየቂን፣ እዛ ዳዕፍ ትብል ደላ እንታይ ተረዳእና ማለት እዩ? ቀዊ ኣልየቂን ኣሎ፣ ደዒፍ ኣልየቂን ኣሎ ማለት እዩ። የቂን፣ ዕልመ ልየቂን ኣሎ፣ ዓይነ ልየቂን ኣሎ። ብዓይንኻ ትሪኦ ተረጋግጾ ማለት እዩ። ዕልመ ልየቂን ድማ ሙሉእ ብሙሉእ ተረጋግጾ ማለት እዩ። ወሊዛሊክ ሰይድና ኢብራሂም፣ ያ ረብ፣ ከይፋ ቱሕይል መውታ፣ ከመይ ጌርካ ምዉት ከም ተሕዊ ስኒ ክርኢ ደልየ ኢሉ። ኣወለም ትእሚን ኢሉ፣ በላ ኢሉ፣ ኣሚነ እየ፣ ወላኪን ሊየጥመኢና ቀልቢ ኢሉ፣ እቲ ኣብ ሱረት ኣልበቀራ ዘሎ ማለት እዩ። ረቡና ዓዘ ወጀል፣ ኣዕዋፍ ኣምጺኻ ሓሪድካ ወዝዓየን ኢኻ ኢልዎ፣ ኣብ ኩሉ ተወዚዐን ማለት እዩ። ኣብ ጎቦታት ፋሕ ኣብለን ኢልዎ። ሽዑ ጸውዓየን ኢልዎ፣ ፍዕለን ሓሪዱ ኣብ ኩለን ጎቦታት ገይሮሞ ሰይድና ኢብራሂም፣ ምስ ጸውዕወን ኩላተን ከምታ ዝነበረአን ተመሊሱ እቲ ስገአን፣ እቲ ክንቲተን ተመሊሱ እንዳነፈራ መጽየን። ዓይነል የቂን ርእዩ ማለት እዩ። ብዓይኑ ርእይዎ ማለት እዩ። ዕልመል የቂን ድማ ዘየጠራጥር ኢማን ክህልወካ ኣለዎ ማለት እዩ። ወሊዛሊክ ሞት ድሕሪ ሞት ደሎ፣ ثم لترون ዕልመል የቂን ዝበለና፣ ምስ ረኣኻዮ እቲ ሓዊ ጀሃነም እቲ ጀና፣ እዚ ዓይነል የቂን በጺሕና ኣለና ማለት እዩ። ብዓይንኻ ዝረኣኻዮ ዕልመል የቂን፣ እዚ እቲ የቂን፣ እቲ ደረጃ ዝለዓለ ወዲ ሰብ ኣብ ኣዱንያ ክበጽሖ ዝድለ ማለት እዩ። እዚ ድማ እንታይ እንተ ደኣ ተባሂሉ፣ የቂን ናቱ ደዒፍ ኣሎ ገሊኡ ሰብ፣ ገሊኡ ድማኒ ላዕሊ ኣሎ ማለት እዩ። ኢዘን ካብቲ ዝዓበየ ዕልመል የቂን ዘለዎ ሰብ እንተ ደኣ ኮይኑ፣ ፍርሒ ኩላ ግዜ ረቢ እዩ ዝጎድእ፣ ረቢ እዩ ካብ ጉድኣት ዝሕልው ዝብል ኢማን እንተ ደኣ ጌርካ፣ ካብ ረቢ ስብሓነሁ ወተዓላ ጥራሕ መኻፈቱላህ ይህልወካ ማለት እዩ። እዚ ኸውፉላሂ ዓዘ ወጀል ድብል ካብቲ ዓበይቲ ኣርእስታት እዩ። ብኸምኡ እዮም ኣብ ክታብ ተውሒድ ዑለማእ ድዝክርዎ ማለት እዮም። ኢንሻ ኣላህ ብኻሊእ ትሕዝቶ ኣብ ካሊእ ግዜ ክሳብ ንራኸብ፣ ነስተውዲዕኩሙላህ ወሰለላሁ ወሰለመ ዓላ ነቢይና ሙሓመድ።